كاب ستوديو زينا إيري تي في عزو السلام تانا نقرب لنا خبركم تعذبتنا كما تمسيو نلومي سولوس 10 شوعة مقابيت ساعة شعة مش استلالوه هاجراون أهجراون زينا تحيزنا لكم قريبنا لنا نمكت لكم بخبر زعد ما كده حقوسية فلما كأنت نتبتاتهم فيروس كورونا نمكلخال أدلايت انقاطات تكبرالهم أما حدارو زوادو بحرستات نوقتي أزمرا كدالو تقويعهم أبعدو خالا أبدا أتعلاليا سنكولان زوتو كورا استمرو تواهيبهم بدرجة علم بفيروس كورونا نايزموت سبات كترين أبلع لي شوعات الشحنميت مديبهم نمتزابتي وقنات ريبابليك دوب سودان زوع الحاجز كبر تقويعت قريبهم بريزيدنت العراق حدش قدما مينيستر مزيزون زرزرات زينام عاب لعلي 160 هاجراتن جزءاتن بمئتاو هيوت لعلي شوعات شح زقزفن لعلي 280 شح زلخفن فيروس كورونا نمكلخال ادلايت انقاطات يجبر كم زلو يفلت بزعبازي بزمناو ماشينات اب اهجراو معرفون فرت اسمرا 3 زلو نطفتات وكل إرنا بنفسها ينزدالو تصبصبالو ليدا تخلا مريم كتقربيا ሚኒስትሪ ጥዕና ለበዳ ቫይረስ ኮሮና ናብ ሃገርና ከኣቱን ምክልኻል ኣብ ኣህጉራዊ ማዕርፎ ነፈርቲ ኣስመራ ኣድላይ ጥንቃቐታት ይገብርን ኣገዳሲ ስጉምትታት ይወስድን ኣሎ ኣብ ኣህጉራዊ ማዕርፎ ነፈርቲ ኣስመራ ሓላፊ ውሸባ መንእሰይ ኤፍሬም ወልደ ሊባኖስ ንኤሪና ብዝሓቦ ሓበሬታ ጎንጎንቲ ንቕሓት ህዝቢ ብምብራኽ ብዝተፈላለየ ኣገባባት ዝካየድ ዘሎ ሰፊሕን ቀጻልን ጎስጓሳት ዘመናዊ መመርመሪ ናውቲ ተኣታትዩ ናብ ኤርትራ ንዝመጹ ኣጋይሽ ግቡእ ምርመራታት ይካየድ ከም ዘሎ ገሊጾም ጥንቃቐና ኣብ ጽቡቕ ኩነታት እዩ ደሎ ኣብቲ ካልኦት ሃገራት ድርኢዎ እዚኣ ምክንያቱ ምስ መጹ ኣብ ርእሶም ገይሮም እዚ እዮም ደሪእዎም ደለው ንሕና እዚ ሕጂ እዛ ሓሊፍናየስ ኣብ ካሜራ ኢና ደለና ተን ካሜራ ንገዛእ ርእሰን ከማንሲ መጀመርታ ሓንቲ ኒራህና ብድሕሪኡ ካብ ኣድማ ዓበለት ትቀየር ተባሂሉ ሕጂ ቅድሚ 10 መዓልቲ ተቐይሩ ሕጂ እውን ሎም መዓልቲ ሃይቴክ ዝኾነት ካሜራ ትትከላላ ማለት እዩ ሕጂ ኩሉ ሰብ ታይ ይድርኢ እታ ኣብ ርእሱ ትገብረሉ እዚኣ ይድርኢ እምበር እቲ ካሜራ ቪድዮ ብውሽጢ ኣብ ስክሪን ኮይኖም ድርእይዎ ኣይርእዮን እዩ ጠጠው በል ሕለፍ ክንብሎ ጥራሕ ይድርድኦ ደሎ ንሕና ግን ካብዚ ብዝማዕበለ ተጠቂምና ኢና ነትሰብ ንካታተሎ ደለና ማለት እዩ ነቲ ለበላዊ ቫይረስ ንምግታእ ኩሎም ገያሾ ናብ ኤርትራ ምስኣተው ብቐጥታ ሙቐት ሰብነት ብማዕዶ ብእትዕቅን ካሜራ ከም ዝሓልፉ እናተገብረ ከም ዝዕቀን ዝሓበረ መንእሰይ ኤፍሬም ብተወሳኺ ናብ ግንባር ኣቕሪብካ ሙቐት ሰብነት ዝዕቅና መሳርሒታት ከም ዘለዋን ኣድላይ ዝኸውን ኣብ ስራሕ ከም ዝውዕላን ኣረዲኦም ኣብ መወዳእታ መንእሰይ ኤፍሬም ብቐጥታ ካፕተን ቫይረስ ኮሮና ኣዝየን ዝተለኸፈ ሃገራት ዝተበገሰ ወይ ድማ ብትራንዚት ዝሓለፈ ዝተጠርጠረ ሰብ ናብ ክፍሊ ውሸባ ከም ዝለኣኽ ብምግላጽ ናብ ኤርትራ ዝኣትው ገያሾ ኣብ ዝኣትውሉ ኣፍ ደገ ካበይነቲ ሃገር ከም ዝመጹ ክሕብሩን ምትሕብባሮም ክዕዝዙን ተላብዮም ኮሮና ቫይረስ ኣለዎ ድዩ የብሉን ሓደ ሰብ ምልክታት ሓደ ረስኒ ስለዚ ረስኒ ምዝህልዎ ልዕሊኡ ዝመጽእ ቀጥታ ናብ ውሸባ ኣብ ቤት ማኻእ ዝርከብ ሆስፒታል ምስወዶ ማለት እዩ ሓደ ዝኾነ ጋያሻይ ከኣቱ ከሎ እቲ ደድሊ ምጥንቃቐታት ክገብሮ ድሎ እቲ ማስክ እዩ ካበይ ሃገር መጽዩ እቲ ሃገር ምስቲ ሕማም ዘሎ ምትእሳር እንድሕራልዩ ሰብ እዚ ሕማም ኣለዎን የብሉን ኣይፈለጥን እዩ ግን እንድሕር ሕማም ሃልይዎ ሒዝዎ ኣትዩ ናብዚ እንድሕር ሓበሬታ ድሂብና ንዓና ንዕኡ ሓደ ካልኣይ ነገር ድማ ነቲ ህዝቢ ድማ ክልክም ስለ ድኽእል እቲ ሓበሬታ ድበና ነገር ቁኑዕ ክኸውን ኣለዎ ማለት እዩ ስጋታት ተርእዮ ኣንበጣ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ከምኡውን ኣብ ጎረባብትና ሃገራት ጌና ስለ ዘይተቐንጠጠ ሓረስቶታ ወቕቲ ኣዝመራ ምክትታሎም ከሕይሉ ኣመሓዳሪ ዞባ ደቡብ ፀዊዑ ወኪሌርና ፊሊሞን ትካቦ ዘዳልዎ ጸብጻብ ያሲን ሳልሕ ኣመሓዳሪ ዞባ ደቡብ ኣቶ ሃብታብ ተስፋጽያን ተርእዮታት ኣንበጣ ኣብ ወቕቲ ኣዝመራን ምክልኻል ህዝቢ ብሓፈሻ ሓረስቶት ድማ ብፍላይ ምክትታሎም ከሕይሉ ፀዊዑም ብ13 መጋቢት ኣብቲ ዞባ ምዝነጥፉ ኣካላት መንግስትን ግንባርን ኣብ ዝገበሮ ርክብ ኣቶ ሃብታብ ስጋታት ተርእዮ ኣንበጣ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ከምኡውን ኣብ ጎረባብትና ሃገራት ስለ ዘይተቐንጠጠ በብኸባቢኡ ጥቡቕ ምክትታልን ቁልጡፍ ምልዋጥ ሓበሬታን ክካየድ ኣዘኻኺሩ ኣብቲ ዞባ ወርሒ ሚያዝያ ዝናብ ኣዝመራ ዝጅምረሉን ናይ ኣዝመራ ኣዝርእቲ ዝበቕለሉን ወቕቲ ብምዃኑ ንኣንበጣ ምቹእ ምዃኑ ብምጥቃስ ድማ
እቲ ኣንበጣ ክረኣየሉ ዝኽእል ከባቢታት ተጸኒዑ ናይ ምክልኻል ነቑጣታት ክቐውም ምዃኑ ኣሚቱ ኣመሓዳሪ ዞባ ደቡብ ኣብ መወዳእታ ወራር ኣንበጣ ንምክልኻል ውዳበን ምጉስጓስ ዓቕምታትን መሰረታዊ ምዃኑ ብምሕባር ብፍላይ ምስ ኢትዮጵያ ዝደወባ ንኡስ ዞባታት ሓያል ምድላዋትን ጥንቁቕ ምክትታልን ክገብራ ኣዘኻኺሩ ኣብ ዞባ ደቡብ ኣብ ወርሒ ሕዳር 2019 ካብ ኢትዮጵያ ሰገረ ዕስለታት ኣንበጣ ኣብ ውስን ከባቢታት ንኡስ ዞባታት ሰንዓፈ ጾሮና ሰገነይቲ ማይ ዓይንን ዓዲ ቀይሕን ተራእዩ ምንባሩ ብዝተኻየደ ውህድ ጻዕር ድማ ኣብ ዘራእትን መጋሃጫታትን ጉድኣት ከየውረደ ኣብ ሓፂር መዓልታት ኣብ ትሕቲ ቁፅር ከም ዝወዓለ ይዝከር ሓረስቶት ንኡስ ዞባ ናቕፋ ውሕስነት መግቢ ንምርግጋዝ ዘካይድዎ ዘለዉ ጻዕሪ ዘተባብዑ ውፅኢት ይርከቦ ስለ ዘሎ ኣበርቲዖም ክደፍእሉ ሓላፊ ቤት ጽሕፈት ሚኒስትር ሕርሻ ኣብቲ ንኡስ ዞባ ኣቶ መሐመድ ሳልሕ መሐመድ ዓልያ ተሓሳሲቦም ምስ ሓረስቶት ኣብ ዝገበሩ ርክብ ኣቶ መሐመድ ሳልሕ ጎኒ ጎኒ ዘሰላስልዎ ክረምታዊ ሕርሻዊ ንጥፈታት ምህርቲ ኣሕምልቲ ፍረታት መዓርን ጸባን ንምዕባይ ንዘካይድዎ ዘለዉ ጻዕሪ ብምምጓስ ሕርሻዊ ምህርቶም ንምዕባይ ክራማት ቅድሚ ምእታው መሬቶም ከሰላስሉ ክዛልዩ ከደላድሉን ክድኩዕን ኣዘኻኺሩ ምፍዋስ ማይ ኩዕታት ምስራሕ ከትርታትን ዛላታትን ከምኡውን ምድኳዕ ግራውቲ ኣብ ብእተታውነት ኣገዳሲ ኣበርክቶ ከም ዘለዎ ዝሓበረ ኣቶ መሐመድ ሳልሕ ብርሰት ኣግራብ ምግታእ ዝካየድ ጻዕሪ ክሕይል ጸዊዑ ተሳተፍቲ ብወገኖም ብሞያውያን ሕርሻ ዝወሃቦም ኣስተምህሮ ኣብ ሕርሻዊ ንጥፈታቶም ኣዝዩ ሓጋዚ ምዃኑ ብምብራህ ቀረብ ምሩፅ ዘርእን ዘመናዊ ናውትን ክረጋገጸሎም ተላብዮም ኣብ ዓዱ ኻላ ኣብ ኣተዓላልያ ግዳያት ኣእምራውን ምዕበላውን ስንክልና ዝኾኑ ቆልዑ ዘተኮረ ኣስተምህሮ ብ12 መጋቢት ተዋሂቦም ዕላማቲ ኣስተምህሮ ሕብረተሰብ ብሓፈሻ ወለዲ ድማ ብፍላይ ኣብቲ ስንክልና ዘለዎም ገንዘበን ምዕባይን ግቡእ ክንክን ክገብርሉ ሜላታት ምምሃርን ምዃኑ ሓላፊ ጨንፈር ማሕበር ኣእምራውን ምዕበላውን ስንክልና ኣብ ንኡስ ዞባ ዓዱ ኻላ ኣቶ ደሳለ ሓጎስ ገሊጾም ዛጊት 103 ዜጋታት ኣብቲ ጨንፈር ተጠርኒፎም ከም ዘለዉ ዝሓበረ ኣቶ ደሳለ ኣለይቶም በቁጠባ ነብሶም ዝኽእልሉ ባይታ ንምጥጣሕ መደባት ተሓንፂፁ ይስራሓሉ ከም ዘሎ ኣረዲዮም ሓላፊ ሆስፒታል ዓዱ ኻላ ኣቶ ሲራክ ደባስ ብወገኑ ሕብረተሰብ ንግዳያት ኣእምራውን ምዕበላውን ስንክልና ብግቡእ ክሕብሕብዎምን ኣደዳ ባህላዊ ፍወሳ ከይኮኑ ክከላኸልሎምን ብምዝኽኻር ግዳያት ስነ ፍልጠሳውን ማሕበራውን ኣልያ እንተረኺቦም ምምሕያሽ ከርእዩ ከም ዝኽእሉ ፍሊጡ ምዚ ብዝተኣሳሰር ኮምሰረቱ ተሃድሶ ስንኩላንን ኣረጋውያንን ንምሕያል ዝዓለመ ርክብ ብ11 መጋቢት ኣብ ዓዱ ኻላ ተኻይዱ ኣመሓዳሪ ንኡስ ዞባ ዓዱ ኻላ ኣቶ ዓንደ መስቀል ኣድሓኖም ኣብቲ ኣጋጣሚ ኣብ ዘስምዖ ቃል ኣብ ጉዳይ ኣረጋውያንን ስንኩላንን ብደረጃ ኮሚቴታት ክካየድ ዝጸንሐ መጽናዕትታትን ናይ ምጥያስ ንጥፈታትን እኹል ተመክሮ ተደልዲብዎ ስለ ዘሎ ኣበርቲዕካ ክስራሓሉ ከም ዝግባእ ሓቢሮም ቤት ትምህርቲ ካልኣይ ደረጃ ድባሩባ ኣብ መልቀቕ ፈተና ካልኣይ ደረጃ ማትሪክ ዓመተ 2018-2019 ልዑል ነጥቢ ንዘምጽኡ 11 ተምሃሮ ከምኡውን ኣብ ቀዳማይ ሴሚስተር ዓመተ ትምህርቲ 2019-2020 ካብ 85 ክሳብ 100 ሚእታዊት ነጥቢ ንዘመዝገቡ 37 ተምሃሮ ካልኣይ ደረጃ ኣተባቢዓም ብ15 መጋቢት ኣብ ዝተኻየደ ስነ ስርዓት ነቶም ማትሪክ ካብ 3 ክሳብ 4 ሙሉእ ነጥቢ ዘመዝገቡ ብሉጻት ተምሃሮ ገንዘብን ወረቐት ምስክርን ክወሃብን ከሎ ልዑል ነጥቢ ንዘመዝገቡ ተምሃሮ ተሻዓይ 11 ክፍሊ ድማ መተባብዒ ሽልማት ተዓዲሎም ርእሰ መምህርታ ቤት ትምህርቲ መምህር ገረዝ ገይር በርሀ ኣብ ዘስምዖ ቃል ቀንዲ ዕላማ ናይቲ መደብ ንብሉጻት ተምሃሮ ብምትብባዕ ቅዱስ ቅንኤን ምሕዳርን ብቕዓት ተምሃሮን ምሕያልን ከም ዝኾነ ገሊጾም ተሸለምቲ ብወገኖም ዝረኸብዎ ምትብባዕ ዝያዳ ክነፍዑ ድርኺት ከም ዝፈጠረሎም ብምግላጽ ብሰፊሑ ክድፍኣሉ ኣዘኻኺሮም ኣብ ንኡስ ዞባ ድባሩባ 26 ናይ ቅድመ ትምህርቲ 26 ናይ መባእታ 10 ናይ ማእከላይ ደረጃ 3 ድማ ናይ ካልኣይ ደረጃ ኣብያተ ትምህርቲ ኣለዋ ክብራት ተዓዘብትና ድሕሪ ሓፃር መሰጋገሪት ኣህግራዊ ዜናታት ሒዘ ክምለሰኩም ምክትታልኩም ክትቅጽሉ ደጊመ ብኽብሪ ዕድም
ኣብ ዜናታት ወጻኢ ብቫይረስ ኮሮና ናይ ዝሞት ሰባት ቁጥሪ ብደረጃ ዓለም ናብ ልዕሊ 7,100 ከም ዝደበየበ ውድብ ጥዕና ዓለም ሎሚ 17 መጋቢት ኣፍሊጡ ብሰንኪቲ ዝኸፍአ ኣህጉራዊ ጥዕናዊ ስጋት ክብል ዝተቆሰ ሕማም ዛጊት ኣብ ኣስታት 160 ሃገራት ልዕሊ 180,000 ሰባት ከም ተለኽፉ ሓቢሩሎም ነቲ ሕማም ንምቁፅጻር ኩለን ሃገራት ብዕቱብ ክሰርሓ ዝፀወዐ ውድብ ጥዕና ዓለም ጽዑቕ ናይ መርመራታት ወፍሪ ክካየድ ኣተሓሳሲቡ እቲ ሕማም ፈለማ ኣብ ወርሒ ታሕሳስ 2019 ኣብ ቻይና እኳ እንተተኸሰተ ኣብ ዘዋን እዚ ብፍላይ ኣብ ሃገራት ኤውሮጳ ኣሰካፊ ብዝኾነ መልክዑ ይላባዕ ከም ዘሎ እቲ ውድብ ሓቢሩ ነቲ ሕማም ንምግታእ ኢጣልያን እስጳኛን ኣብ ሙሉእ ውሸባ ከኣትዋን ከለዋ ኣሜሪካ እትርከበን ብርክት ዝበለ ሃገራት ድማ ህጹጽ ናይ እዋን ሓደጋ ድንጋጋ ኣዊጀን ብዘይካዚ ከም ኣካል መቆጻጸርቲ ሕማም ብዙሓት ሃገራት ካብ ናብን ግዝኣተን ዝካየድ ምንቅስቓሳት ኣጊደን ምህላወን ይግለጽ ውድብ ሕብራት ሃገራት ብሰንኪ ጸጥታዊ ቅልውላው ሪፓብሊክ ደቡብ ሱዳን ንዝተማዛበሉ ወገናት ዝውዕል 1.3 ቢልዮን ዶላር ሓገዝ ክገብር ጸዊዑ ኣብ ደቡብ ሱዳን ነቲ ን7 ዓመታት ዝቐጸለ ውግእ ሕድሕድ ንምህዳእ ኣብ ዝሓልፈ ሰሙን ሓድሽ መሰጋገሪ መንግስቲ ከም ዝቆመ ይፍለጥ ይኹን እምበር እቲ ሓድሽ መንግስቲ ንተመዛበልቲ ቁልጡፍ ማሕበረ ቁጠባዊ ፍታሕ ከምጽእ ብድሆ ክኾነ ከም ዝኽእል ዝግለጽ ዘሎ ኣብዚ እዋን እዚ ሚልዮናት ዜጋታት ደቡብ ሱዳን ካብ ቤት ንብረቶም ተመዛቢሎም ብምህላዎም ዝሓበረ ውድብ ሕብራት ሃገራት ንምርድኦም ኣህጉራዊ ደገፍ ክግበር እዋኑ ምዃኑ ገሊጹ ድሕሪ ሙቓም ሓድሽ መንግስቲ ኣብ ሃገሮም ክፍጠር ብዝኽእል ናይ ሰላም ሃዋህው ተስፋ ክገብሩ ሓያሎ ስደተኛታት ደቡብ ሱዳን ድሮ ክምለሱ ጀሚሮም ከም ዘለዉ ይዝሕበር መንግስቲ ሃገራዊ ሓድነት ሪፓብሊክ ደቡብ ሱዳን ብ12 መጋቢት ካቢነ ሚኒስተራት ብምምዛዝ ብወግዒ ከም ዘቆመ ይፍለጥ ኣብ ሪፓብሊክ ደቡብ ሱዳን ቅድሚ 7 ዓመታት ብዝተፈጥረ ውግእ ሕድሕድ ኣስታት 400,000 ሰባት ከም ተቐትሉን ልዕሊ 4 ሚልዮን ኣደዳ ምምዝባልን ስደትን ከም ዝኾኑን ጸብጻባት ይጠቕሱ ፕሬዝደንት ኢራቅ በርሃም ሳልሕ ኣብ ፖለቲካዊ ጉዳያት ብዙሕ ውብነት ከም ዘይብሉ ዝጥቀስን ዓድን አልዙሩፍ ቀዳማይ ሚኒስትር ኮይኑ ከዓይ መዚዝዎም ፕሬዝደንት ኢራቅ ነዚ ሓድሽ ቀዳማይ ሚኒስትር ዝመዞ ዘሎ ነቲ ቦታ ንመሓዛ ቀዲሙ ዝመዘዞ መሐመድ ዓላዊ ዝሓለፈ ወርሒ ለካቲት ብገዛእ ፍቃዱ ካብ ስልጣኑ ድሕሪ ምውራድ እዩ በዚ ድማ ተፈጢሩ ዘሎ ናይ ስልጣን ሃዋፍ ንምዕባስ ሓድሽ ቀዳማይ ሚኒስትር ዓናን ኣብ ውሽጢ ሓደ ወርሒ መንግስቲ ከቕውም ጻውዒት ቀሪቡሎም ኣብ ወርሒ ጥቅምቲ 2019 ኣብ ኢራቅ ድሕሪ ዝተኸሰተ ህዝባዊ ናዕቢ ቀዳማይ ሚኒስትር ዝነበረ ዓደል ዓብዱላ ማህዲ ስልጣኑ ከም ዝገደፈ ይፍለጥ ከም ሳዕቤን ናይቲ ስጉምቲ መንግስቲ ሃገር ኣብ ውሽጢ 4 ኣዋርሕ 3 ቀዳሞት ሚኒስተራት ክሸይም ከም ተገደደ ጸብጻባት ይጠቕሱ መንግስቲ ኢራቅ ማሕበረ ቁጠባዊ መነባብሮ ህዝቢ ከም መሓይሽ ዝጠልብ ናይ ተቃውሞ ሰልፍታት ገና ፈኸም ይብል ብምህላው ፖለቲካዊ ዘይምርጋእቲ ሃገር ኣብ ሓጺር እዋን ዝሃድእ ከም ዘይመስልዮም ናይ ቀርባት ዓዘብቲ ዝእምቱ ብሰንኪቲ ናይ ተቃውሞ ሰልፍታትን ዘሰዓበ ህዝባዊ ናዕብን ኣማይ ሰባት ከም ተቐትሉን ኣሽሓት ከም ዝቆሰሉን ጸብጻባት ይሕብሩ መንግስቲ ፈረንሳ ብሰንኪ ለብዒ ቫይረስ ኮሮና ኣብ ቁጠባ ሃገሩ ክስዕብ ንዝኽእል ክሳራታት ንምቅላል 45 ቢልዮን ዩሮ ክስልዕ ምዃኑ ሓቢሩ ዝዓበየ ክፋልቲ ባጀት ብሰንኪቲ ሕማም ብኣሉታ ክጽልዋ ንዝኽእላ ኩባንያታት ንምድጓም ክውዕል ምዃኑ ሚኒስትር ፋይናንስ ሃገር ኣፍሊጡሎም የቅሬታ ሚኒስትር ፋይናንስ ሃገር ኣፍሊጡሎም ፕሬዝደንት ኢማኑኤል ማክሮን ንትካላት ፈረንሳ ካብ ጥፈሻ ንምግታእ ዝሕገዝ ናይ 300 ቢልዮን ዩሮ ልቃሕ ከም ዘፍቅድ ኣቀዲሙ ዝምሕባሩ ዝፍለጥ እዩ ብሰንኪ ሕማም ቫይረስ ኮሮና ኣብዚ ዓመት እዚ ቁጠባ ፈረንሳ ብኣስታት 100 ከንቆልቁል ከም ዝኽእል እዮም ክኢላታት ዝእምቱ እቲ ሕማም ኣብ ቁጠባ ዓለም ከቢድ ሃስያ ከውርድ ከም ዝኽእል እዩ ክግለጽ ጸኒሑ ብሰንኪ ቅልጡፍ ምስፍሕፋሕ ናይቲ ቫይረስ ብደረጃ ዓለም ማሕበረ ቁጠባዊ ንጥፈታት ናብ ዝተሓተ ደረጃ ወሪዱ ከም ዘሎ ይፍለጥ ዕጡቃት ተቃውምቲ ጉጅለታት ሶርያ ኩነታት ዞባ ኢድሊብ ንምህዳእ ብዝተበጽሐ ስምምዕ ምቁራጽ ተኽሲ ይቕየዱ ከም ዘየለው ሩስያ ወቂሳ እቶም ዕጡቃት ንውግእ ተኽታኺ ዝኾነ ወታደራዊ ንጥፈታት የካይዱ ከም ዘለዎ ሚኒስትሪ ጉዳያት ወጻኢ ሩስያ ብ16 መጋቢት ኣብ ዘውፅኦ መግለፂ ፍሊጹ ሩስያን ቱርክን ብመሰረቲ ዝተበጽሐ ስምምዕ ብ15 መጋቢት ኣብ ኣውራጃ ኢድሊብ ሓበራዊ ወታደራዊ ከለላ ከካይዳ ድሕሪ ምጅማርን በቶም ተቃውምቲ ጉጅለታት
كم التعكتايز قلزلهم بتقررت وجنا سوريا زدقف روسيان تركن أبتي زوبا أم منغو سرايت منغس سوريان عطات جلتاتن كجايت أن حوجن مهدا سمع مقراص تخصي كجبر بزح الفكر ومعتاد كم التسمع معي فلات يخنبر من قصاصتهم عطات وجنات نتي سمع بعلوتا كيتسألوهم هديو زغني يكون تزوبا اللي بنبز نبرو كملس تنتنتي بوليتيكات كبابي سقاتهم ميقالزوم أبزوا اللي كجايت أن حوج عبل على تركون سبعون واتون كسراتات كم زورد زدقصت أبصبات تهاجر سرايت منغستو سوريا بزكايدو دبدب وحدو 50 وتعدرات كم زخسرت يطقسون كبرات تخاطاتلتنا زينا بالزازم مستروف مربات ايري تي في سلام كم يصيركم كرات عزب تعرضوا زينا سبورت ونو زينا زغرب لكم ميكائيل حرقوم أبي كتم عدكم حرك كارز غني سبورتاو نتفتات عبيت التمرتي تزازيمو أمونغ عبيت التمرتي نزوب عدكم حرك كارز صن حستفلالي سبورتاون بهالان ودرات زحلف كرام عب ستاديوم كتم عدكم حرك وزحات أفكار سبورتن تمهرون حلفتي كان فرم منسترتات عب استرخبلو بخبز بلسنا سرعة تزازيمو بسترغبه وصيت مسر دما مباتا دك انشو كعسو غري قداميتي ما عداغا كاليتا افلبا سالسيتي كورباريام ام مباتا دك تبعتو كعسو غري دما قداميت هادامو كاليتي غادين سالسيتي كورباريام اب ماكله درجه كعسو غري دك انشو قداميت مدهاني عالم علا كاليت وارساي سالسيتي قدس يعقوب ام ماكله درجه كعسو غري دك تبعتو قداميت زاغره كاليت منت ميشن سالسيتي لمعات ام ماكله درجه كعسو مربب دك انشو قداميت منت ميشن كاليت زاغره سالسيتي وارساي أم نيدك توعتو دما قدامي تزاغره كاليت منت ميشن سالسيت وارسايم قبل الاتلتيكس دك انشو بيت مرتي وارساكت كون كلا أم ناي دك توعتو دما زاغره قبل الكوين علام قبل الاتلتيكس بكلتي صوتا دما زاغره دقيما قبل البومخان نودد زازيمام سبورتينياتا تومارو ابتي ناي مزازم علت كابز ترخبو حالفتي استدالو لهم شلمات تقبلهم بفدرشن قدم بشكتانو زوبا دقم حرز تسرعا ناي 3 سنابتي ناي ممزن بقعت وددرون تجميرو لهم أبتي سنبت نوجو جميرو استغاير ناي 3 ديفيجن وددراس تمزغبه وصيت مسن الكدما كاب سالساي ديفيجن قداماي تمسكن كحساي كالاي هانيبال محر سالساي سي تسفازغيم كاب كالاي ديفيجن قداماي موسي محرتاب كالاي يوناتان معشو سالساي برخت عند برهان كاب قداماي ديفيجن دما قداماي تمسكن تخسته كالاي يوسف منغستو سالساي ايفان روبيل بومخان تعاوتو مالو زود درزيز متصزلو سنبتون قصيلو كوعليم كابي زيناتا سبورت وشتا هاجر كي وصانا كبرات تعزبتي هاجراو فيدريشن كعسو مربب إيرترا أبصاوا سلطنا كعسو مربب جماجم بحري هيبوم إذا كابي شديشك ساعة صوت 4 مجابيت كوهاب زغني سلطنا كل حسابن جبرن ممزن بقعتن زت تقلل لخوينو أمانجو كعسو مربب جماجم بحرن زلوا فيليات بحفشة أمري تكنيكن تكتيكون مربات كمون أبحجاجات التحزانتوي أتقاقم ملكتاتن كالن زتوكره نمهرانن أولات نايت معسكرن مالت عصوتو شديشة أب سلطنا دانت عصوتو حمشة دمانيا سلطنا بتقللا نسالسان حرن سلطن تواهبهم اتي أب كلته تخفافيلوس تخيل ناي سلطنا مدب أب هاجراو فيدريشن كعسو مربب حلفي وددرن سنسرعتن موسي إمباين أبال مكونن حاورتا غوسغاسن هاجراوي دانيا فيلمون تولدني تواهبهم أكلنا تسلطنا خونو زغربه وددر كعسو مرببون سلسة معات تخيل نيرو زي بكوميشن بالين سبورتن ستوفيا وناچونو معتار زي تخيل هلخ زملو وددر أمونغو تمهارون سلطنتن ستواهدي نيرو بعفشا وصيت غانتا عدالعوت نايت وددر كتكون كلا بتاغاطامي بولكون شلمات عديليم بولص حرامي ياسين صالح بولص تقبالي مدهاني أبرها بولص عاغاتي تشم دبساي بولص قلعي فيلمون برهانه كابتوم نشلمات زتعوتو تصاوتيوم أمودا تعوتاتن سلطنتن استدالو لهم شلمات كاب إيد عزاز ماكر سلطنة هاجرا وغلغلوت كولونيل دبساي جدن كالو تحالفتن تقبلهم اسبانياوي السلطاني فرانشيسكو غارشيا بسنك حمام كورونا فيروس هيوتو حليفا ودي 21 عامتا سلطاني اب مالاغاز مربر اسبانياوي كلب اتلتيكو بارتيدا اتلاس زخونه فرانشيسكو غارشيا ملكታት ናይቲ ሕማም ምስተራእዩ ዝሓለፈ ሰሙን ኣብ ሕክምና ተወሲዱ ኣይዶንጌን ድማ ብሰንበት ኣብ ንሱ ዕድሚ ካብ ዝዓለም ብሞት ተፈልዩ ሳጊ ድማ እቲ ዝነኣሰ በዚ ሕማም ዝሞተ ኣሰልጣኒ ኮይኑሎም ጋርሽያ ናይ ደም መንሽሮ ስለ ዝነበሮ ናብ ሞት ክቃላዕ ከም ዝኻለዮም ሓኻይ ናይቲ ዝዓረፈሉ ሆስፒታል ገሊፆም ዘለዉ ክለብ ድማ ናይ ሓዘን መልእኽቲ ውፅእ ኣላ ብታ ጋንታ መግለፂያ
ዝተሰማዕና መሪር ሓዘን ንስድራ ቤትን መሓዙትን ፈተውትን ጋርሻ ክንገልጽ ንፈቱ ፍራንሲስ ሕጅብ ዘይባኻ እንታይ ክንገብር ኢና ንዕቤት ናይ ዛጋንታ ኩሉ ግዜ ኣብ ጎኑ ናይኻ ነርካ ክንጻወቱ ኣብ ንኸዶ ነዊሕ ኪሎሜትራት ብዘይባኻ ከመይልና ክንከዶ ብኸመይ ኣይንፈልጥን ግን ንዓኻኢልና ክንገብሮ ኢና እንተ ንስኻ ግን ብሰላም ዕርፍ ዝብል ተንካፊ ዝኾነ ናይ ጽሑፍ መልእኽቲ ኣስፊራ ኣላ ፖርቱጋላዊ ከፋፋል ማንቸስተር ዩናይትድ ብሩኖ ፈርናንደዝ ናይ ዝሓለፈ ወርሒ ብሉጽ ተጻዋታይ ፕሪምየር ሊግ ተሰይሙ ኣብ ናይ ወርሒ ጥሪ መስኮት ምስጋር ተጻዋቲ ካብ ፖርቱጋላዊት ክለብ ስፖርቲንግ ሊዝበን ኣብ ማንቸስተር ዩናይትድ ዝተጸንበረ ብሩኖ ፈርናንደዝ ኣብታ ክለብ ካብ ዝመጽእ ንድሓር ብዝረኣየ ብሉጽ ብቕዓት ናይ ወርሒ ለካቲት ብሉጽ ተጻዋታይ ፕሪምየር ሊግ ተሰይሙ ፈርናንደዝ ንማርኮስ ኣሎንሶ ፔሬ ኣቡሚያንግ በሊጹ እዩ ነዚ ክብሪ ክጎናጸፍ በቂዑ ፈርናንደዝ ካብ 29 ጥሪ ናብታ ጋንታ ካብ ዝጽንበር ንድሓር 2 ሸቶታት ከመዝግብ 3 ሸቶ ዝኾና ኳዕሳስ እውን ኣቐቢሉ እዩ ብተወሳኺ ማንቸስተር ዩናይትድ ኣብ ልዕሊ ማንቸስተር ሲቲን ቸልሲን ዓወት ከተመዝግብ ልዑል ተራ ተጻዊቱ እዩ እዚ ፖርቱጋላዊ እግሩ ኣብ ኦልድ ትራፎርድ ካብ ዝጽንበር ንድሓር እታ ጋንታ ብፍሉይ ክትመሓይሽ ከም ዝኻለት ብዙሓት ተንተን ስፖርት ይገልጹ ፈርናንደዝ ድሕሪ እቲ ናይ ምዕዳል ሽልማት ኣብ ዝሃቦ ሓሳብ ካብ ግዜ ቁልዕነት እያ ትሒዘ ኣብ ማንቸስተር ዩናይትድ ናይ ምጽዋት ሕልሚ ነይሩኒ ኣብዚ ሕጂ እዋን ድማ ኣብ ኦልድ ትራፎርድ ይጻወት ብምህላዊ ናይ ግዜ ቁልዕነት ሕልመይ ጋሃዲ ኮይኑለይ ነዛ ጋንታ ናብ ናይ ቅድም ክብራ ንኽትምለስ ድማ ኩሉ ዝከኣለኒ ክህብ ድልው ክብል ገሊጹ ኣሎ ስፓኛዊት ክለብ ባርሴሎና ናጥቃዕ እንግሊዛዊት ክለብ ኣርሰናል ኣቡሚያንግ ንምፍራም ዝነበራ መደብ ኣወንዚፋቶ ነጥቃዕ ኣርሰናል ኣቡሚያንግ ንምፍራም ኣብ ቃልሲ ዝጸንሐ ስፓኛዊት ክለብ ባርሴሎና ኣንፈታ ናብ ኣጥቃዕ ኢንተር ሚላን ላውታሮ ማርቲነዝ ኣቕኒዓ ብምህላዋ ንኣርሰናል እፎይታ ፈጢሩላ ዝሓልፈ ቅንያት ኣቡሚያንግ ኣብ ወርሒ ክረምቲ ካብ ኣርሰናል ክፋኖዩ ንዝብል ወረ ባዕሉ ሓሶት ምዃኑ ኣብ ኣርሰናል እውን ሕጉስ ከም ዘሎ ገሊጹ ነይሩ ይኹን እምበር እዚ ጋበናዊ ንተወሰኽቲ ዓመታት ኣብታ ጋንታ ክጸንሕ እንተዳ ኮይኑ ሰሙናዊ መሃዩ ናብ 300,000 ፓውንድ ምስ ዝድይብ ምዃኑ ምስቲ ተጻዋታይ ቅርበት ዘለዎ ወገናት ይገልጹ እዮም ባርሴሎና ድማ ካብ ሓሳብ ናይ ዝጋበናዊ ተበጊሳ ኣንፈታ ናብ ማርቲነዝ ጌራ ከም ዘላ እዩ ዝንገረላ ባርሴሎና ካብዚ ብተወሳኺ ኣብ ወርሒ ሰነ 100 ሚልዮን ወጻኢታት ጌራ ንብራዚላዊ ኔይማር ንምፍራም ከም ቀንዲ ዕላማ ጌራ ክትሰርሕ ምዃና ሙንዶ ዲፖርቲቮ ገሊጻ ክብራት ተዓዘብቲ ዕለታዊ ዜና ስፖርት ኣብዚ ፍጸም ሰላም